سلام كبرات تخاتلتي داسني اكسترا نحجي بستدالوه علتاو زيناتات إيرتراويان سدتنياتات أبسقاي كونتات كم زلو زقلت زوات حبريتا بزعباتي إيرتراويان سدتنياتات ني إيرترا بحيل تمليسهم زبل زينا زوات مجلسي منقست فدرال عبيت جنرالاتن لعلوات مكونناتن أبتحت قيد كأتو زوت أو السنة أديس أبابا زأتو إيرتراويان سدتنياتات ذهبوا ومسكرنتن بايدن كمالا هاريسن زبالو سبات نيزعمت تباهيلهم مرقحومن كالين زدهسس زيناتاتن تنتنتاتن حيزلكم متسألخو أبزا چانل دمان أي وتر تخاتاتلتن مخان سابسكرايب كتقبرو بخبري عدمكم لعلوي حلفي تكال سدتنياتات ودو حورات هاجرات زخونة فيليبو غراندي إيرتراويان سدتنياتات أب تግራይ يقتلو يجووي كومدما بحيلنا بإيرترا يوسدو ألو زبل صبصب أزي تشاقيلو كم زلو أفليتو نسو قصيلو إزي حجاب العلي إيرتراويان يوردالو زبها زلو تكبارات حق اندحر كوينو عبي جهسات علماوي حقك خوني كبل كتانققن كولو ودو حورات هاجرات كأبز اوان أبتن 4 إيرتراويان سدتنياتات زركبوان معسكرات عنك أف بزيبولو من قد كأتو فقط كوهابو حاتيتي زركب منجست إثيوبيا نتم كب معسكرة سدتنياتات تግራይ هاديمم نبكالي كبابيتات إثيوبيا زنقسقسو زلو إيرتراويان سدتنياتات نبت زنبرو معسكرات يملسوم مهلاو دحر مغلاصو تكال سدتنياتات حبرات هاجرات نتسقمت بمنقف بفصم تقبلنت يبلون كبلي نصيغ زلا اتي منجست فدرال تمالي عربيا وزوص مغلصي اتي زكايت زنبره كينات سلازبقعن نتم سدتنياتات بقتتا بحدغا زأتو سلازيكونن نتم سدتنياتات بوحس منقدي نناب زنبرو معسكر كم زملسوم يحبير نيرو نزا ملكيتوخا افنيا تكال سدتنياتات ودو حبرات هاجرات زخونه دانا هوجس اتم إيرتراويان سدتنياتات اب كلل تግራይ بسنكتو كينات نزا سنبد حدغا تقالعنا نيرنا يبلو بمهلاوم كاب تكلل وصاي ون انتخونه وحسنتن حاجزن كغبرلهم عدل كوهابم الله وكبلي تزاريبو نزي ناي إيرتراويان سدتنياتات ملكيتها مع كان زينا رويترز زرغي حتى زلات صبصاب كم زحبرو تمالي كابتم اب اديس ابابا زركبو ناب تግራይ كتملوس يخم زتبالو إيرتراويان ملእخت كم زبصحن اتم سدتنياتات كاب باوتوبوسات ناب كلل تግራይ كم زملوسو كم زتنغرومن انتخونه ناب إيرترا كيوسدو فرح كم زلوهم كم زحبوريا غليصا اتمع كان وسيغا حنتي كابتم ناب تግራይ كتملوس يخم زتبالو إيرتراويان سدتنياتات زخونه سبيتي بوزحات تغارو سراويت إيرترا ناب توكينات نمنግስት ኢትዮጵያ ይሕግዛሎ ስለዝብሉ ከምዘ ይዕቆብናኩም ንሕና እዚ ክንፍደ ኣይግባአናኒ ዝዓይነቱ ንዓና ስደተኛታትን ተቆጢዖምልና እዮም ዘለው ክትብል እያ ተዛሪባ ከምዚ ዝከር ትማሊ ኣሜሪካ ሰራዊት ኤርትራ ኣብ ትግራይ ኣትዮም ከም ዘለው ዘረጋግጽ ሓበሬታ ከም ዘለዋን ብቕጽበት ክወጽእ ኸኣ ፀዊዓ እያ ነይራ እዚ ከምዚ ኢለን ከሎ ድማ ኣህጉራዊ ትካል ድሕነትን ቤት ምኽሪ ስደተኛታት ዴንማርክን ዝተባሃሉ ክልተ ትካላት ረድኤት ሰራሕተኛታቶም ኣብ ትግራይ ከም ዝተቐትሉ ገሊጾም ካብዞም ትካላት ሓደ ዝኾነ ኣህጉራዊ ትካል ድሕነት ሓደ ካብ ሰራሕተኛታቱ ኣብ ጥቓ ከተማ ሽረ ኣብ ዝርከብ ማዕስከር ስደተኛታት ሕንጻጽ ከም ዝተቐትለ ክገልጽ እንከሎ እቲ ትካል ከዓ ብሞት ኣባሉ ከቢድ ሓዘን ከም ዝተሰምዖ ይገሊጹ እቲ ሰራሕተኛ ግና ብመን ኣብ ከመይ ኩነታትን ከም ዝተቐትለ ንምፍላጥ ሓበሬታ ይኣኻኽቡ ከም ዘለዉ ክገልጽ እንከሎ ቤት ምኽሪ ስደተኛታት ዴንማርክ ዝተባሃለ ትካል ብወገኑ ካብቶም ዝተቐትሉ ሰራሕተኛታቱ ኣብ ሓደ ናይቲ ትካል ፕሮጀክት ዝሰርሑ ዝነበሩ 3 ዋርድያታት ከም ዝርከብዎም ሓቢሩ ይዝርከብ እዞም ኣብ ቅድመ ግንባር ኮይኖም ኣብ ባይተ ሓገዝ ክበጽሕ ቀንዲ መትነ ኮይኖም ዝጸንሑ ኣባላት ኣህጉራዊ ትካል ድሕነት ኣብዚ ሕጂ ግዜ ብሰንኪቲ ኣብ ትግራይ ዘሎ ኩናት ከምኡ ድማ መቁራጽ መስመራትን ኢንተርኔት ቴሌፎንን ዝኾነ ክገብሩ ከም ዘይከኣሉ ዘለው ይኣብርሁ እዚ ኣብ ክልል ትግራይ ዘሎ ኩናት ካብ ዝጅምራት ሒዙ ክሳብ ሕጂ ኣስታት 50,000 ሰባት ናብ ሱዳን ክስደዱ እንከለዉ ቁጽሮም ክሳብ ሕጂ ዘይተፈልጠ ብዙሕ ዘለዎም ከዓ ኣብቲ ኩናት ህይወቶም ስኢኖም ክኾኑ ከም ዝኽእሉ ይዝግለጽ እዚ ሕጂ ብዓለም ደረጃ መዛረባ ኣርስቲ ኮይኑ ዘሎ ኣብ ትግራይ ተኸሲቱ ዘሎ ውግእ ካብዚ ጅምራት ሒዙ ክሳብ ሕጂ ዝኾነ ሳልሳይ ኣካል ሓገዝ ብስሩዕ ናብ ትክልል ከብጽሕ ዓቕሚ ስኢኑ ድሕሪ መጽናሕ ሕጂ ቀይሕ መስቀል ንመጀመርታ ግዜ ብዙሓት ሓገዝ ዝጸዓና መካይን ናብ ከተማ መቐለ ክእቱ ክኢሉ ከም ዘሎ ተሓቢሩ ኣብ ከተማ መቐለ ዝርከብ ሓደ ዓይደር ዝበሃል ሕክምና ብዙሕ ዋሕዲ ቀረባት ዝጸንሑ ኮይኑ ሕጂ ድማ እዘን መድሃኒት ጽዒነን ናብታ ከተማ ኣትየን ዘለዋ 7 ናይ ቀይሕ መስቀል ዓበይቲ መካይን ኣብቲ ዓብይ መወከሲ ሆስፒታል ዘሎ ጸገማት ከፋኹሳዩ ትጽቢት ዝግበር
ፖሊስ ፌደራል ኢትዮጵያ ኣብ ትግራይ ንሰራዊት ምክልኻልን ኣባላት ፖሊስን ዓፊኖም ብምባል ብክሕደት ሃገር ንዝጠርጠሮም ልዕሊ 40 ኣብ ሓይሊ ኣየር ኢትዮጵያ ሓይልታት ምክልኻልን ፖሊስን ዘገልግሉ ዝነበሩ ላዕለዎት መኮንናት ንኽእሰሩ ኣዚዙ ካብዞም ሕጂ ክእሰሩ ተወሲኖም ዘለው ላዕለዎት መኮንናት ድማ ላዕለዋይ ሓላፊ ሓይልታት ምክልኻል ኢትዮጵያ ዝነበረ ሜጀር ጀነራል ጻድቃን ገብረትንሳኤ ዝርከቦም ኮይኖም ብተወሳኺ ድማ ኮሎኔል በርሀ ወልደ ሚካኤልን ኮሚሽነር ይሕደጎ ስዩምን ካልኦትን ነቲ ብዕለት 4 ናይ ዝሓለፈ ወርሒ ኣብ ክልል ትግራይ ኣብ ልዕሊ ሰራዊት ምክልኻልን ፌደራል ፖሊስን ዝተኻየደ ዓፈና ከም ዘወሃሃዱን ከም ዝመርሑን ብመርመራ ከም ዝተረጋገፀ ፌደራል ፖሊስ ገሊጹ እዩ ኣብ ትሕቲ ቀይዲ ከኣትው ትእዛዝ ኣመሓላሊፉ ዘሎ መንግስቲ ኢትዮጵያ እዞም ላዕለዎት መኮንናት ነበር ኣብ ልዕሊ ሃገር መጥቃዕቲ ክፍጸሙ ስለ ዝሓሰቡን ስለ ዝተሳተፉን እዮም ክእሰሩ ተወሲኑ ዘሎ ክብል እንከሎ ፌደራል ፖሊስ ነዞም ጠቂስዎም ዘሎ ጥርጡራት ኣብ ትሕቲ ቀይዲ ንምእታው ናብ መቐለ ተበጊሱ ከም ዘሎ ተገሊጹ ከም ዝዝከር መንግስቲ ፌደራል ቅድሚ ሕጂ እውን ምስ ሕወሓት ብምትሕብባር ሃገራዊ ክሕደት ፈጺሞም እዮም ዝበሎም 76 ጀነራላትን ላዕለዎት ወተሃደራውያን መኮንናትን ኣብ ትሕቲ ቀይዲ ከኣትው ትእዛዝ ይሕልፉ ይጸኒሑ እዚ ከምዚ ኢሉ እንከሎ ድማ ኩሎም ኣብዚ እዋን ኣብ ትሕቲ ቀይዲ ከኣትው ዝሕተቱ ዘለዉ መኮንናት ይኹኑ ተራ ሰባት ተወለድቲ ክልል ትግራይ ብምዃኖም እቲ ጉዳይ ዓሌታዊ መልክዕ ይሕዝ ከይህሉ ስግኣት ከም ዘለዮም ውድብ ሕብራት ሃገራት ዝርከቦም ብዙሓት ወገናት ስግኣቶም ዝገልጹ ዘለዉ ሃገረ ኢራን ንሓደ ብናይ ጽሑፍ መልእኽቲ ሓበሬታ ተጠቂሙ ንዓብይ የላዓል ነይሩ ዝበለቶ ጋዜጠኛ ብሞት ቀፂዓቶ እዚ ሕጂ ኣብ ተግባር ውዒሉ ዘሎ ውሳነ ቤት ፍርዲ እቲ ጋዜጠኛ ብሞት ክቕፃዕ ድሕሪ ዘሕለፈ ውሳነ ኮይኑ እቲ ሩሓላሕ ዝተባሃለ ጋዜጠኛ ከዓ ሎሚ ከም ዝተቐትለዩ ቴሌቭዥን ኢራን ኣፍሊጡ ዝርከብ እዚ ተሰዲዱ ኣብ ፈረንሳ ዝነበረ ጋዜጠኛ መዓስ ኣብ ትሕቲ ቀይዲ ከም ዝኣተወ ብልክዕ ዝፍለጥ ነገር እኳ እንተዘየለ ዝሓለፈ ዓመት ግና ናብ ኢራን ከም ዝተመልሰ ይዝሕበር እዚ ኣምድ ኒውስ ዝበሃል መርበብ ሓበሬታ ከም ዝውነን ዝግለጽ ጋዜጠኛ መንግስቲ ኢራን ነቲ ኣብ 2017 ከምኡ ድማ 2018 ኣብታ ሃገር ዝነበረ ተቃውሞታት ብምልዕዓል ዝኸሶ ኮይኑ ብመንገዲ 1 ሚልዮን ሰዓብቲ ዘለውዎ ናይ ቴሌግራም ሕሳብ ከዓ ሽም ሰበስልጣን ኢራን ዘጸልሙን ተቃውሞታት ዘርእዩን ምስልታት ብምዝርጋሕ ህዝቢ ምልዕዓል ክገብር የበጋግስ ነይሩ ብምባልዩ ክስ መስሪቱ ቀቲልዎ ዘሎ እዚ ጋዜጠኛ ብቤት ፍርዲ ናይ ሞት ውሳነ ምስተበየነሉ እታ ዕቑባ ሂባቶ ኣብ ሃገራ ዝነበረ ፈረንሳ ብመንገዲ ሚኒስትሪ ወጻኢ ጉዳያት ሃገራ እቲ ውሳነ ቤት ፍርዲ ኢራን ኣብ ልዕሊ መሰል ሕትመትን ሓሳብካ ብናጽነት መግላጽን ዝተፈጸመ ከቢድ መቕጻዕቲ ክትብል እያ ኮኒናቶ ዝነበረት ምሩጽ ፕሬዝደንት ኣሜሪካ ጆ ባይደን ምክትሉ ካማላ ሃሪስን ብመጽሔት ታይምስ ናይ ዓመት 2020 ዝበለጹ ሰባት ተባሂሎም ተረቂሖም ንሰልፊ ዲሞክራት ወኪሎም ኣብ ፕሬዝደንታዊ ምርጫ ኣሜሪካ ተወዳዲሮም ዝተዓወቱ ጆ ባይደንን ካማላ ሃሪስን ኣብቲ ውድድር ምስ ላዕለዋይ ተመራማሪ ተመሓላለፍቲ ሕማማት ኣሜሪካዊ ዶክተር አንቶኒ ፋውችን ፕሬዝደንት ኣሜሪካ ዶናልድ ትራምፕን ናብ መዛዘሚ ድሕሪ መብጻሕዮም ንኽልቲኦም ስዒሮም ዝበለጹ ሰባት ናይ ዓመት 2020 ክኾኑ ክኢሎም ዘለዉ ኣብዛ ካብ 1927 ጀሚራ ዓመታዊ ዝበለጸ ሰብ እናበለት ኣፍልጦ ትህብ መጽሔት ታይምስ ላዕለዋይ ኣርታዒ ዝኾነ ኤድዋርድ ፋልሳታል ኣብ ዝሃቦ መግለጺ ጆ ባይደንን ካማላ ሃሪስን ታሪኽ ኣሜሪካ ምቕያር ዘረኣይዎ ምድንጋጽ ቃንዛ ዓለም ምሕዋይ ዘመንጨውዎ ዘለዉ ሓሳባት መጽሔት ታይምስ ዝበለጹ ሰባት 2020 ኢላ ክትረቕሖም ካብ ዝደረኹ ነጥብታት እዮም ክብል ተዛሪቡ ከም ዝዝከር መጽሔት ታይምስ ዝሓለፈ ዓመት ነታ ንክሊማዊ ለውጢ ትቃለስ ኣብቲ ግዜ ጓል 16 ዓመት ዝነበረት ሽወደናዊት ግሬታ ቱንበርግ ዝበለጸ ሰብ ናይ ዓመት 2019 ክትብል ረቂሓታ ዝነበረት ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም